نقيفتا سحر حدا غزي سي تحما كاي زاليل كامبرتي صبو كاي كون زطفالكا እዚ ካይዳ እዚ ጽባሕ ንጎ እንታይ ከምጽ እዩ ማለተይ ኩሉ ካልኩሌሽን ትገብሮ ዘለካ ዝተኻልውን ካልኩሌት ትገብር እዩ ብመጠን ማለት እዩ ሓቂ እዩ ቅድሚ ሕጂ ዝኾነ ጀሆታት ሕዘና ነይሩ እዩ ሰላም የለን ኣብ ኩናት ኢና ዘለና ገለገለ ተባሂሉ ብዙሕ ነገር ይግበር እዩ ኣብዚ ለውጢ ኣይደልን እየ ዝብል ሰብ ኮይኑ ሲ በቃ ንጽቡቕ ነገር ሰ በቃ ኣይ ክነብር ኣይደልን እየ ዝብለካ ጥራሕ ሰብ እዩ ኩላትና ማለት እዩ ኣብዚ ክንብል ከለና ከዓኒ ዝኾነ መንእሰይ ከይንካ ጽባሕ ድመጽእ ነገር ከዓኒ ሲ እንታይ ዓይነት ሳዕብየን ከምጻልና ክእል እዚ ንገብሮ ዘለና ሲ ምናልባት ሚስ ካልኩሌሽን ጌርና ጽባሕ ንጎ እንደገና ለውጥ እንዳደለኻ ከለኻ እንደገና ንብሙሉእ ካድጽይቀካ ወይ ድማ ትዝኸፈ ነገር ህይወት ከምጻልካ ስለዚ ክእል ሲ ኣይናይ ሓይሽልካ ክትመያ ደለኻ ከም ሰብ ወላ ትገይጋ ትብላ ሓሳብ ኦኬ ፕሊስ ሚጥባ ግበርዋ ኢንተራክት ስታይ ዳገበር ወይ ድማ መንያቲካ ዛአተ ወሰብ አንኸው እትላለው አይቲ ደሳለ ድባሃሊ ሚት ተቶ ይወጻል ነው ገበር ከና ለኻ ደሳለ ዓርኪ ደሳለ ትዛረብ ተደሊኻ ዛረብ ተኸሊኻ ሓልፈካ ወይ ድማ ሚጥ ግበራ ኦኬ ጽናሕታ ኣብየላ ረሓን ተመሊስ እዩ ተጸገም ብሎ ደሳለ ተመሊስ ንግድ ቀጽል ንግድ ስለዚ ኣይ ምልክትካኒ እንደዳ ኮይኑ ብዛዕባ መን ኢኻ ትዛረብ ዘለኻ ውልቃውነት ኮይኑ ኣየስ ኣይ ምልክተናኒ እዩ ሃገራው ናይ ሃገራው ሕተት ኮይኑ ግን ንማንም ሰብ ይትምልከቶ ይቃወም ይደግፍ ወላ ማእከላይ መርገጽ ሃልዎ ወሬቨር ማለት እዩ ዝኾነ ውድባት ገለገለ ሕጂ ኣብዚ ክሰምዑ ጻንሐ ፖለቲካ ይኮን ዝብል ዘሎ ናይ ሓንቲ ፖለቲካ ውድብ ትኾንካ ነታ ፖለቲካ ዳኣመንካ ኣላ ጥራይካ ትጓዓዛ ኣብ ሓደ ዓይነት ፖለቲካ ኸትካ እንደገና ኣብ ዝኾነ ነገር ተተጸብሐ ነገር ስቂልካ በቃ ደዳ ማዕድ ትቕረብ ሃሊኻ ኾንካ which is wrong ኣነ ጌጋ ይኽነግረኩም which is እዞም ናይ ብሩህ መጻእ ዝብሎ ዘሎ ነቲ ሓመዱ ዝብሎ ዘሎ ኣካይዳ ክልቲኣቶም ሲ ተወዳደርቲ ክኾኑ ኢኻ ትጽበዩ ወይ ድማ መናቶም ሓሳብ ሒዞም ከዱ ስነ ሓሳብካ ሲ እንታይ እዩ እቲ ክትበጽሖ ዘለካ ምሽን እንታይ እዩ ህዝቢ ዲኻ ክስዕር ደሊኻ ዘለኻስ ወላ መንግስቲ ስነ ሓሳብ ዲኻ ክትበጽሖ ወላ ከናትካ ስነ ሓሳብ ክትግብር ኣብዚ እውን ብዙሕ ርዲታት ይጎድለናይ ከም መንስያት ኩላህና ፖለቲከኛታት ኣይኮናን ኣብዚ ከምሪድ ክንወስዶ ዘለና ንቕሓትና ግን ሓፍ ክብል ግን ናይ ብሙሉና ርዲት ካን ክዓቢ ክእል ኣለዎ እቲ መጀመርያ ዝመጽእ ዲሲፕሊን እዩ ወላ ዝኾነ ቃል ሰሪኹሞ ዲሲፕሊን ከንታይ ስነ ምግባር እዩ ነቲ ሰብ ክስሕቦ ክትክእል ኣለካ ልክዕ ከም ናይ መጽሓፍ ቅዱስ ገለ ክትሪእዎ ከለኹም ኩሉ ዳርጋ ዲፐንድ ኣብ ፖለቲካ ዝኾነ እዩ ኣብቲ ዝግባእካ ነገር ፋሰስ ከመይ ትሪኢ ኣለኻ ወደባት መቸም ዕድለኛታት ኮይና በትር ሓስቦ ዘለና ማለት እዩ ከምቲ ንሕና ደልዮ ዘለና ከምቲ ዝጉስጎሰል ዘሎ ሲ እግዚአብሔር ነታ ኤርትራ ግድስ ቦታ ኮይኑ ስጋብ ሕጂ ሳይርኤና ኣለና ብሕጂ እውን ከይርኤና ነገር ኣተሓሳስባ ክቕየር የነ ደልዮ ተዳመጪ ግን ቀሊል ኣይኮነ ክነግረኩም ብፍላይ ንሕና ከምዞም ናይ ጻዓዱ ይኮናን ኣብ ሕጊ ኸትካ ይኮንካ ትገብሮ ብቬሪ ኣግሬሲቭ ዝኾነ ሕጊ ለና ኣብ ዓድና እንደዳ ትፈልጦ ኾንኩም ብሓደጋ ተዘይ ኮይኑ ያ ብሓደጋ ተዘይ ኮይኑ ዘጓንፈና ነገር ተርኢናዮ ሕጊ ክንፈትሕ ከለና ጓልን ጋርን በጀኸባ ብርዓኪ ያ ደሓቀ ያ እንደዳ ተሓሳብ ደስ ይበለኩም ኣነ ከቋርጸልኩም ተቆጽሉ ተኸሉ ይኹም ከም ድላይ ከም ባሕበል ወዲ ዓበይቲ ዛርቦ ዘለኻ ሓሳብ ኣነ እዚ ኣብዚ ደም ፍሳስ ኣይቅበሎን ደም ክፍስ ዝደሊ ንበይኑ ኸይዱ ደም ይፍስስ ኣብዚ ጉዳይና ኣይኮነን ደም ፍሳስ ንሕና ደም ንኸይፈስስ ከም ጲላጦስ ኢዳውና ሓፂብና ደው ኢልና ኣለና ኣብ ልዕሊ ሓውና ዝፈስስ ዝኾነ ደም ፈቃደኛታት ዝፈሰስናዮ ደም እኹል እዩ እኹል ጉድል ደይኮነ ኤርትራ ንኤርትራ ንኸተምጽእ ክንዲ ምንታይ ደም ናይ 100 ዓመት ዋጋ ሓቲትና ስማዕ እዞም ሰባት እዚኦም ኤርትራውያን ድዩ እዞም ሰባት እዚኦም ሕልና ኣለዎም ድዩ ስለዚ ክሓስቡ ኣለዎም ንሕና ኣይንቕበሎን ኢና ንብላልና ከም ተቃለስቲ ናትና ሓይሊ ፈጢርና ኣለና እዚ ሓይሊ ኸ ከይተወደምና ምዚኦም ክንቆርቦም ከም ዘይንኽእል ስለዝፈለጥና ንዓና ዘድሊና መንእስያት ኣዳሊና ንቃለስ ኣለና ስለዚ እዚ ሃገራዊ ተሓሳስባናትና እንታይ ይመስልካ ንሕና ህግደፍ ኣይክንከውን ደይኮና እቶም ህግደፍ ድላዮም ይግበሩ ንሕና ከዓ ከም ደም መቃልሲ ንስቲ ኣብ ህግደፍ ዝኸይድ ዘሎ ካይዳ ጓይላ ከመይ ዝጓይላ ዝገብሮ ዘሎ ኣብ ልሕንሕትካ ምፅርራፍ ዲ ዝገብሮ ዘሎ ወላ ከመይ ዝገብሮ ዘሎ ኣንሕና ክንዕርዮ ንኽእል ኢና ታይዳ እዩ ዝፅላእ ዘሎ እዚ ዓለም ከም ምንታይ ታሪክ ያወደ ክፅሕፈል ኦኬ ሳሚ ኣነ ሓሳበይ ክቕፅል ሞ ተሓራፍናት ካተኣቱ ኣነ ሓሳበይ ከይስተኸኮነኒ ኦኬ አንተ ያለው መስልኩም ቅድሚ ሕጂ ኣብ ቃልስ ኣብዚ ናይ ኤርትራ ተሪኹም መሲ መስዋዕትስ በቃ ከም ሓላል ጌርካ ትውሰድ በቃ እንደዳ ተሰዋእካስ ከምዚ በቃ በለጽ ኮይኑ ትመዓል ነገር ነይሩ ግዜኹም ይኮን ኮኔክሽን كحمق على ودبات عرك بتعم حمق على كونكشن كا مرحنتي نسمعك نازلنا تمليس كتاتو ودبات مقرت كله زربا خمنت سمعوا
حماق على كونكشن كا اوكي قصل اوريدك كاز نوركو ود عبيتي اوكي